ንናይ ሎሚ ዓመት ንጥፈታት ሓጋዚ ኮይኑ ከም ዘሎ ዝሓበረ ኣቶ ጃበራ፣ ብዝተፈላለዩ ሜላታት ወሓይዝ እናኸተርካ ትሕዝቶ ማይን መሬትን ምውሓዝ ክድፍኣሉ ምዃኑ ኣረዲኡ። ንሱ ወሲኹ፣ ዲጋ ምዖ ነቲ ኣብ ፊደል ፐ ተተኺሉ ዘሎ ከበሳዊ ፍረታት ኩኽ፣ ዘይቲ ኣውሊዕን ቱፋሕን ከተስትን ኣብ ትሕቲኣ ንዘሎ 54 ሄክታር ከተልምዕን ትጽቢት ከም ዝግበረላ ብምሕባር፣ ንዝበለጸ ውጽኢት ማይ ኩዖ ንምፍዋስ መደብ ከም ዘሎ ኣነጺሩ። ኣብ መስርሕ ህንጸት ንዘለዋ ክልተ ዲጋታት ዝከታተል ዘሎ መንእሰይ ጎይትኦም ፍስሃጽዮን ብወገኑ፣ ህዝቢ ካብ ዝሓለፈ ወርሒ መስከረም ጀሚሩ መዓልታዊ ኣስታት 60 ጉልበት ሰብ እናወፈረ ብዝገብሮ ዘሎ ተሳትፎ፣ ድሮ ልዕሊ 85 ሚእታዊት ናይቲ ስራሕ ተሰላሲሉ ከም ዘሎ ንትግሃትን ተሳትፎን ነበርቲ ሞጒሱ። ተሳተፍቲ ብወገኖም፣ ኮም ዝሰረቱ ማእቶታዊ ንጥፈታት ውጽኢታውነቱ ልዑል ምዃኑ ብምምልካት፣ ህዝቢ ኤርትራ ኣብ ልምዓትን ህንጸትን ዘርእዮ ዘሎ ልዑል ሱታፌ መቐጸልታ ናይቲ ናጽነቱ ንምርግጋጽ ዘካየዶ ቃልሲ ከም ዝኾነ ብዝሓየለ ውዳቤ ከም ዝቕጽልዎን ኣረጋጊጾም። ኣባላት ህግደፍ ንኡስ ጨንፈር ሰሜን ጀርመን ሃገራዊ ራእይ ንምስማር ውዳቤኦምን ጥምረቶምን ብምሕያል ብትግሃትን ተወፋይነትን ከም ዝሰርሑ ብ6 ታሕሳስ ኣብ ከተማ ከለን ኣብ ዘቃንዕዎ ዓመታዊ ኣኼባ ገሊጾም። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንልምዓታዊ፣ ፖለቲካውን ዲፕሎማስያውን ገስጋስ ኤርትራ ብዝምልከት መግለጺ ድሕሪ ምሃብ፣ ጽፉፍ ቆንስላዊ ኣገልግሎት ንምርግጋጽ ሓያል ጻዕሪ ይካየድ ከም ዘሎ ብምሕባር፣ ኣባላት ህግደፍ ንቕሓት ዜጋታት ኣብ ሃገራዊ ቃልሲ ኣብ ምብራኽን መኸተ ኣንጻር ተጻብኦታት ንምዕዋትን ጻዕርታቶም ከሐይሉ ከም ዝግባእ ኣስሚርሉ። ወኪል ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ድማ ብዝተፈላለያ ውዳበታት ንዝተሰላሰለ ስርሓት ዝምልከት ጸብጻብ ድሕሪ ምቕራብ፣ ንዝነበሩ ብልጫታት ዓቂብካን ጉድለታት ኣሪምካን ዝመጽእ ዕማማት ብጽፉፍን ኣድማዕን መንገዲ ብዛዕባ ዝሳለጠሉ ኩነታት ኣብሪሁ። ህዝባዊ ግንባር ዘይንቕነቕ ሓይሊ ህዝቢ ኤርትራ እዩ ዝበለ ኣቶ ካሕሳይ፣ ህዝብን መንግስትን ኤርትራ ብተጻብኦታት ከይተሰናበዱ ብውሽጣዊ ዓቕሞም ዘሰላስልዎ ዘለዉ መሰረታዊ ልምዓታዊ ፕሮግራማት ዘሕብኑ ምዃኖም ገሊጹ። ኣኼበኛታት ብግዲኦም፣ ንዘላቒ ራህዋን ማሕበራዊ ፍትሕን ዝዓለሙ መደባት ልምዓት ኣብ መፈጸምትኦም ንምብጻሕ፣ ንቕሓት ኣብ ወጻኢ ዝመጹ ዜጋታት ኣብ ሃገራዊ መንነትን ክብረትን ንምዕባይ፣ ውዳበን ጥርናፈን ዜጋታት ብሓፈሻ፣ ናይ መንእሰያት ድማ ብፍላይ ንምድንፋዕ፣ ከምኡ'ውን ሃገራዊ መደባት ንምዕዋት ጻዕርታቶም ከም ዘሐይሉ ኣረጋጊጾም። እዚ ከምዚ ኢሉ እንከሎ፣ 3 ታሕሳስ ኣህጉራዊ መዓልቲ ስንኩላን ንክብሪ ስንክልና ኣብ ኤርትራ ብዘንጸባርቑ ዝተፈላለዩ መሰናድኦታት፣ ብ6 ታሕሳስ ኣብ ከተማ ዘፈንሃውሰን ሽቱትጋርት ጀርመን ብኽብሪ ከም እተዘከረት ካብቲ ቦታ ዝበጽሐና ሓበሬታ ኣመልኪቱ። ገበን ንምክልኻልን ሰላምን ርግኣትን ከባቢ ንምውሓስን ውህደት ህዝብን ፖሊስን ወሳኒ ምዃኑ ኣዛዚ ሳልሳይ መደበር ፖሊስ ዞባ ማእከል ተለንተ ዛይድ ተስፋዝጊ ምስ ነበርቲ ንኡስ ዞባ ኣባሻውል ኣብ ዝገበሮ ርክብ ገሊጹ። ተለንተ ዛይድ ኣብቲ ርክብ ምውሓስን ምሕላውን ጸጥታ ከባቢ ካብ ቀንዲ ዕማማት ፖሊስ ከም ዝኾነ፣ እዚ ድማ ገበን ከይፍጸም ምክልኻል ምስ ዝፍጸም ድማ ንተሓባባርነት ህዝቢ ከም ቀንዲ መሳርሒ ተጠቒምካ ንፈጸምቱ ኣብ ቅድሚ ሕጊ ምቕራብ ምዃኑ ኣረዲኡ። ሓላፊ መርመራ ገበን ካልኣይ መደበር ፖሊስ ኣቶ ኣብርሃለይ ፍስሃጽዮን ብወገኑ፣ ነበርቲ ናይቲ ከባቢ ገበነኛታት ብኣጋ ንምቁጽጻር ኣብ ዝግበር ጻዕሪ ተሳትፎ ህዝቢ ወሳኒ ምዃኑ ተገንዚቦም፣ ንተርእዮ ገበናት ብኣጋ ኣብ ምሕባር ተሳትፎኦም ከዕብዩ ኣዘኻኺሩ። ኣመሓዳሪት ንኡስ ዞባ ኣባሻውል ወይዘሮ ኣልጋነሽ ትኩእ ብወገና፣ ህዝብና ብዝውንኖ ረዚን ክብርታትን ዓገብ ባህሊ ልምድን ዘሰክፍ ተርእዮ ገበናት ከም ዘየለ፣ እንተኾነ ግን እዚ ክብርታት እዚ ብዝግባእ ክዕቀብ፣ ዘይቅቡላት ባህርያት ድማ ብኣጋ ክግትኡ ኣገዳሲ ከም ዝኾነ ኣስሚራትሉ። ተሳተፍቲ ኣብ መወዳእታ፣ ሰላምን ጸጥታን ከባቢኦም ንምውሓስን ክብርታት ሕብረተሰብ ንምሕላውን ድልውነቶም ብምርግጋጽ፣ ገበን ኣብ ምክልኻልን ገበነኛታት ኣብ ምቅላዕን ተሳትፎኦም ከም ዘበርኹ ኣረጋጊጾም። ኤርትራዊ ኣብ ዝሃለወ ይሃሉ ዋሕስ ሃገሩን ህዝቡን እዩ። እዚ ክብርታት እዚ ክሕይልን ብሓደስቲ ወለዶታት ክውረስን ድማ ዝተፈላለዩ ሃገራዊ ምትእኽኻባት እዩ ዝካየድ። ህዝባዊ ኣኼባታት ከኣ ኣካል ናይዚ እዩ። ኤርትራውያን ነበርቲ ቦሎኛን ሚላኖን ሃገራዊ መኸተኦም ከም ዘደንፍዑ ኣብ ዘካየድዎ ኣኼባታት ኣረጋጊጾም ኣለዉ። ብመንገዲ መርበብ ሓበሬታ ሻባይ ዝበጽሓና ጸብጻብ ኣሎ፣ ሓይሎም በረቐ ከቕርቦ እዩ። ኤርትራውያን ነበርቲ ከተማ ቦሎኛ ኢጣልያ፣ ሃገራዊ መኸተ ንምድንፋዕን ልምዓታዊ መደባት ንምዕዋትን ድሉዋት ምህላዎም፣ ሓድነትና ሓይልና፣ ጽንዓትና ዓወትና ብዝብል ቴማ ብ8 ታሕሳስ ኣብ ዘቃንዕዎ ህዝባዊ ኣኼባ ኣረጋጊጾም። ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ኢጣልያ ኣቶ ግርማይ ሃብተሚካኤል፣ ንህልው ኩነታት ሃገርን ገስጋስ ልምዓታዊ መደባትን ብዝምልከት መብርሂ ድሕሪ ምሃብ፣ ህዝብን መንግስትን ኤርትራ ሳላ ዘሰላስልዎ ዘለዉ ከቢድ ጻዕርን ተወፋይነትን ዝሓተተ መሰረታዊ ልምዓታዊ መደባት ኣብ ርሁው መሰጋገሪ መድረኽ ተበጺሑ ምህላዉ ኣረዲኡ። ንተርእዮ ፍልሰት መንእሰያት ኣመልኪቱ ኣብ ዝሃቦ መግለጺ ድማ ኣቶ ግርማይ፣ እቲ ጉዳይ ንፍሉይ ዕላማ ሰብ ፍሉይ ረብሓ ተባሂሉ ፖለቲካዊ ምስምሳት ይወሃቦ ከም ዝነበረ፣ እንተኾነ ግን ኣብዚ እዋን እዚ ጠንቅን ሳዕቤንን ናይቲ ተርእዮ እናነጸረ ከም ዝመጸ፣ ሓቀኛ ምስሊ ኤርትራ ድማ ካብ ዝኾነ እዋን ንላዕሊ ደሚቑ ከም ዘሎ ገሊጹ። ኣቶ ግርማይ ኣብ መወዳእታ፣ ተሳተፍቲ ውሽጣዊ መሳርዖምን ጥምረቶምን ብምሕያልን ውዳቤኦም ብምውርጻጽን፣ ከምኡውን ንዝረኣዩ ጉድለታት ብቐጻሊ ገምጋም ብምእላይ፣ ንዝለዓለ ዓወትን ብልጽግናን ተሳትፎኦም ከደንፍዑ ኣዘኻኺሩ። ብኻልእ ወገን፣ ማሕበረኮም ኤርትራውያን ነበርቲ ከተማ ሚላኖ ኢጣልያ፣ ንጥፈታቱ ንምድንፋዕ ከም ዝጽዕር ብ7 ታሕሳስ ኣብ ዘቃንዖ ዓመታዊ ገምጋም ኣረጋጊጹ። ቆንስል ሃገረ ኤርትራ ኣብ ሚላኖ ኣቶ ርእሶም ገብረገርግስ፣ ንህልው ኩነታት ሃገር፣ ቆንስላዊ ኣገልግሎትን ናይ መጻኢ መደባትን ብዝምልከት መብርሂ ድሕሪ ምቕራብ፣ ንተሳታፍነት ኤርትራ ኣብቲ ኣብ ዝመጽእ ወርሒ ጉንበት 2015 ኣብ ከተማ ሚላኖ ዝቃናዕ ምርኢት ኤክስፖን ክግበሩ ዘለዎም ሓፈሻዊ ምድላዋትን መግለጺ ሂቦም። ተሳተፍቲ ኣብ ዝቐረበ ጸብጻብ ንጥፈታት ማሕበረኮሞም ምርኩስ ብምግባር ዘተን ክትዕን ድሕሪ ምክያድ፣ ማሕበር ዝያዳ ክሕይልን ንጥፈታቱ ከድንፍዕን፣ ነፍሲ ወከፍ ኣባል ብልዑል ሓላፍነት ተሳትፎኡ ከዕዝዝ ኣብ ምርድዳእ በጺሖም። መንእሰያት ገርጠጢ ንኡስ ዞባ ድባርዋ ንስድራ ስዋእትን ጽጉማት ወገናትን ኣብ ምሕፋስ ምህርትን ምጽጋን ኣባይትን ንምሕጋዝ ዝጀመርዎ ወፈራ ብዝሓየለ ውዳበ ክቕጽልዎ ምዃኖም ሓቢሮም። ንሳቶም ንኤሪና ኣብ ዝሃብዎ ቃል፣ ቅድሚ 3 ዓመት ንዝጀመርዎ ማእቶት ብምቕጻል፣ ሎሚ ዓመት ዛጊት ናይ 10 ስድራ ቤታት ግርሁ ከም ዝዓጸዱ፣ ዝፈረሰ ህድሞታትን ቀጽርታትን ከም ዘዐረዩ፣ ከምኡውን 95 ዓበይትን ንኣሽቱን ናይ ኤሌክትሪክ ዓንድታት ከም ዝተኸሉ ኣብሪሆም። ነበርቲ ብወገኖም፣ እቶም መንእሰያት ኣብ ክረምቲ ብዝናብ ዝፈረሰ ኣባይቶም ጸጊኖምን ግራውቶም ዓጺዶምን ከም ዘረከብዎም ብምሕባር፣ ስለቲ ዝተገብረሎም ሰናይ ተግባር ኣመስጊኖም። ኣመሓዳሪት ምምሕዳር ከባቢ ገርጠጢ ወይዘሮ ስላስ ኪዳነ ድማ፣ እዞም ካብ 15 ክሳብ 25 ዓመት ዝዕድሚኦም መንእሰያት ብተበግሶኦም ንዝወሰድዎ ስጉምቲ ብምምስጋን፣ ንዝያዳ ውጽኢታዊ ስራሕ ነበርቲ ከተባብዕዎም ተላብያ። ኣብ ሓመርቲ ትርከብ ቤት ትምህርቲ ብሰንኪ እርጋን ህንጻኣ ኣብ መስርሕ ምምሃርን ምስትምሃርን ዕንቅፋት የጋጥሞም ስለ ዘሎ፣ ምጽጋና ኣተኩሮ ክግበረሉ መምህራን ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እታ ብጣውላ ዝተሰርሐት ቤት ትምህርቲ ኣብ ከባቢኣ ካብ ዘለዋ ዓድታት ተቐቢላ ኣገልግሎት እትህብ ሓውሲ ኣሕዳሪት ምዃና ብምሕባር፣ እቲ ጣዋሉ ብፍልሖ ስለ ዝተበልዐ ህጹጽ ጽገና ክግበረላ የድሊ ከም ዘሎ ገሊጾም። መምሃሪ መጻሕፍትን ከብሕታትን እውን ካብ ጥቕሚ ወጻኢ እናኾኑ ይኸዱ ከም ዘለዉ ዝሓበሩ እቶም መምህራን፣ መስርሕ ምምሃርን ምስትምሃርን እናኸበደ ስለ ዝመጸ፣ ዝምልከቶ ኣካል ቆላሕታ ክገብረላ ተላብዮም። እቶም መምህራን ኣብ መወዳእታ፣ ነበርቲ እቲ ዓዲ ደቆም ካብ ትምህርቲ ከይሰናኸሉ ብዓቕሞም ናይ ዳስ ቤት ትምህርቲ ምህናጾም ብምምስጋን፣ እዚ ግን ነቲ ጸገም ካብ መሰረቱ ዝፈትሕ ስለ ዘይኮነ፣ ዝምልከቶ ኣካል ኢዱ ክሕውሰሉ ኣዘኻኺሮም። ርእሰ መምህር እታ ቤት ትምህርቲ መምህር ዓሊ እድሪስ ብወገኑ፣ እቲ ዘጋጠሞም ጸገም ነዊሕ ከም ዝገበረን ክፍትሓሎም ካብ ምሕታት ከም ዘየቋርጹን ብምዝካር፣ ሕጂ እውን እንተኾነ ሕቶኦም የቕርቡ ከም ዘለዉ ኣነጺሩ።